ሻውላይ ዝያዳ ሓድሽ ዓዲ፣ ሰብ ትሰርሕ ማሽን ማእከል ቦታ ንግዲ። ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝፈሰሶ ዓውዲ። ስደት ዝመጹ ኣርሒቖም መንገዲ፣ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ ለለይለላይ ለይለላይ። ብቓላት ዘይግለጽ ላዛ መቐረትኪ፣ ኮለጅ ኣዝማሪኖ ንቕሓት ህያብኪ። መዓስከር ወዲኒ ሽጣራ ናጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ካብ ልዑል መኮንን ክሳብ ሳንታ ኣና፣ ሓራሙ ክንድውር ከተማ ወሪድና፣ ፍቕሪ ከስተማቕር ህይወት ንእስነትና፣ ምሩጻት ኣዋልድ ክንጠብስ ኣርጊጽና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና። ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ና ወደዚ፣ ኣንተነህ ማቴዎስ፣ ማለት ንዓ ናብዚ፣ ንስኻ ዲኻ ማቴዎስ? በልዎ ከይሃድም ብየማነ ጸጋም ኣማእኪሎም። መን ማቴዎስ? ብምባል ከደናግሮም ፈተነ ወዲ ረዛን። እስቲ መታወቂያ? ማለት እስኪ ታሴራ? ኢሉ ሓደ ኢዱ ዘርግሓሉ እሞ፣ እታ ካብታ ንዓቐበ ሲነማ ሓማሴን ውጽእ ምስ በልካ ብጸጋም ዝነበረት ቀበሌ 01 ናይ ከፍተኛ 7 ዝተዋህበቶ መታወቂያ ዝስማ ታሴሩ ኣውጺኡ ኣርኣዮም። በቲ ሃንደበታዊ ፍጻሜ ፈሪሑ፣ ብርሃጹ ታህታህ ዝበለ ገጹ ብጉንቦ ኢዱ እናደረዘ ኸኣ ዝብልዎ ክሰምዕ ንኽልቲኦም በብተራ እናጠመተ ቀባሕባሕ በለ። እቶም ክልተ ኣባላት ህዝባዊ ድሕነት ደርግ ነታ ወዲ ረዛን ዝሃቦም ታሴራ ተቐባቢሎም፣ በቲ ኣብ ጥቕኦም ዝነበረ ናይ ጎደና መብራህቲ ገማጢሎም ምስ ረኣይዋ፣ "እሺ ቀጥል" ማለት "ሕራይ ቀጽል" በልዎ። እቲ ዝናፈቓ ኣፍቃሪቱ ንኽረክብ ተሃንጥዩ ብጉያ ዝመጸ ወዲ ረዛን በቲ ኣጋጣሚ ኣዝዩ ሰንበደ። ኣይ ንላዕሊ ኣይ ንታሕቲ ኮይኑ ኸኣ ዓቕሉ ጸቢብዎ ናብቲ ከፊትዎ ክኣቱ ዝሓሰቦ ማዕጾ ካንሸሎኦም እናጠመተ ፈዚዙ ደው በለ። "ቀጥል ነው እኮ የምልህ" ማለት "ቀጽል እኮ እየ ዝብለካ ዘለኹ" ኢሉ ሓደ ካብቶም ህዝባዊ ድሕነት ነው ኣበሎ እሞ፣ ከም ናብ ማሕረድቲ ዝኸይድ ድቤላ ማለት ተባዕታይ ጤል ብኽልተ ሰባት ተኸብኪቡ ከይፈተወ ዞኽዞኽ እናበለ ቀቅድሚኦም ከደ ወዲ ረዛን። ኣብ ከረን ሆቴል ቅድሚ ምብጽሖም ከኣ ንጸጋም ተጠውዮም ናብቲ ኣብ ፊት ፋርማሲ ቁጽሪ 1 ዝነበረ ቀዳማይ መደበር ፖሊስ ብኻንሸልኡ ማለት ብድሕሪት ሒዞም ኣተዉ። እቶም ተልእኾኦም ብዓወት ዝፈጸሙ ኣባላት ህዝቢ ድሕነት ሽዑ ነቲ ተረኛ ፖሊስ ክሳዕ ተመሊሶም መጺኦም ዝወስድዎ ኣብኡ ተኣሲሩ ከጽንሐሎም ንወዲ ረዛን ኣረኪቦሞ ከዱ። ልቢ ወለድ ዛንታ ወዲ ረዛን መበል 51 ክፋል። እቲ ነቲ ብናፍቖት ኣፍቃሪቱ ክነቅጽ ጀሚሩ ዝነበረ ፈቃር ልቡ ንኸረስርስ ብዛዕባ እቲ ምስ ረዘነት ምስ ተራኸቡ ዘዕልልዎ ዕላላት ፍቕሪ እናሓሰበ ነብሱ ተሓጺቡ ክዳኑ ቀይሩ ኣፍቃሪቱ ንምርካብ ናብ ኣስመረት ሆቴል ብጉያ ክኸይድ ዝመደበ ወዲ ረዛን ብሃንደበት ብዘይፈልጦም ሰባት ተጨውዩ ነጋሪ ዘይብሉ ናብ ቤት ማእሰርቲ ምስ ተወስደ ኣዝዩ ጓሃየን ፈርሐን። ሰዓቱን ሆጻዱን ማለት ቁልፊ ስርኡን ነቲ ሓዝ መዝገብ ናይቲ መደበር ፖሊስ ኣረኪቡ ኸኣ ኣብታ ዘእተውዎ ጸልማት ጸባብ ገዛ ኣብ ሓደ ጸግዒ ተኾርሚዩ ንበይኑ ኮፍ በለ። ናይ ወሓዚት ነገር ቀታሊኣ ስለ ዘይተፈልጠ እቲ ጉዳይ ተዓጽዩ ከም ዝደቀሰ ዶ መቶ ኣለቃ ተሾመ ይነገረኒ። ብምንታይ ምኽንያት ደኣ እሞ ሕጂ ንዓይ ኣሲሮምኒ? ወይስ ንሱ ሃራም ሰመረ ኢሎም እዮም ኣሲሮምኒ? ኣኽ፣ እዚስ ኣይከውን እዩ። ምኽንያቱ ኣነን ኩራራን ፈጺምና ስለ ዘይንመሳሰል ሰመረ ንሱ ሃሪምኒ ኢሉ ናባይ ክሰዶም ኣይክእልን እዩ። እምቧ፣ እሞ ብምንታይ ደኣ ኣሲሮምኒ ኣለዉ? ረዘነት ከኣ ክመጻኒ ኢላ ክትጽበየኒ ከተምስያ። እንታይ ይበሃል እዩ ወደይ እዚኣ? ወይ ሞሲባ። ሕጂስ ማራ እምበር ኣብዚሖሞ እያ ኸ? ሰላም እኮ ከሊኦሙና። በለ ወዲ ረዛን ኣብታ ጸልማት ገዛ ብዓቕሊ ጽበት ሓፍ ኮፍ እናበለ። ወዲ ረዛን ካብ ዝእሰር ድሕሪ 2 ሰዓት ሓደ ወተሃደር ብሃንደበት ማዕጾ ከፊቱ ሓንቲ ኣረጊት ኮበርታ ደርቢሉ ኸደ። ጓድ፣ አንድ ጊዜ መጠይቅ ማለት ብጻይ፣ ሓንሳብ ክሓተካ ደል ዘረቡ ከይወደአ ማዕጾ እታ ገዛ ኣብ ገጹ ገም ኢሉ ተዓጽወ። ምኽንያት መእሰሪኡ ክሓትት እዩ ሓሲቡ ነይሩ። ኣይሰመረሉን ግን። ያ ኣቡነ ፊልጶስ ኣቦይ፣ ከም ገለ እባ ግበር ይኣኸሎምስ፣ በለ ወዲ ረዛን ብዓቕሊ ጽበት። ኣብ ጸላም ንበይኑ ተዓጽዩ ሕርብት ስለ ዝበሎ፣ እቲ በቲ ቐዳት ጩራታት ናይቲ ማዕጾ ዝኣቱ ዝነበረ ቁሪ ዝሓዘለ ንፋስ ክረምቲ ስለ ዝበርትዖ ኸኣ፣ ነታ ዝተዋህበቶ ኮቦርታ እናተማተ ስሒቡ ተጎምጎማ። ድሕሪ ቁሩብ ደቓይቕ ግን ልክዕ ከም ሓደ ታንክታት ኣምሪሑ ንመጥቃዕቲ ዝወፈረ ሰራዊት ለመመም እናበሉ ዝወረርዎ ትዃንን ቁማልን ከም ኮማንዶ እናተናጠሩ ዝሃጀሙ ቁንጭን ተወሃሂዶም ብኹሉ ነብሱ ደሙ ክመጽእዎ ምስ ጀመሩ ነታ መዓት ዘምጽኣትሉ ኮቦርታ ካብ ነብሱ ቀንጢጡ ደርበያ። ሄሎ፣ ኣስመረት ሆቴል፣ መን ክብል? በለት መኣዛ፣ ለዓት ናይታ ጭር ኢላ ዘሰንበረታ ቴሌፎን ኣልዒላ። ኣነ መቶ ኣለቃ ሸገረ፣ ለኣቶ ቀላቲ ደልየ ነይረ። በለቲ ንወዲ ረዛን ሒዙ ናብ ሕጊ ከቕርብ ሓላፍነት ዝወሰደ በዓል ስልጣን ደርግ። እሺ ሕራይ፣ ሓንሳብ በሉ መስመር ከመሓላልፈልኩም እየ። በለት መኣዛ ነቲ መስመር ቴሌፎን ከፊታ ዝርርብ ኣቶ ቀላትን መቶ ኣለቃ ኣሻግሬ ንምስማዕ ኣእዛና ናብ ቴሌፎን ጸልያ። መቶ ኣለቃ ኣሻግሬ ንኣቶ ቀላቲ ዓወቱ ብምብሳር ማቴዎስ ተታሒዙ ኣብ ትሕቲ ቀይዲ ከም ዝወዓለን ቀዳሚ ሰንበት ምስ ሓለፈ ከራኽቦም ምዃኑን ሓቢሩ ተሰናበቶም። ኣቶ ቀላት እውን በቲ ብስራት ተሓጒሶም ፍሽኽሽኽ በሉ። እታ ተሓቢኣ ማእሰርቲ ወዲ ረዛን ዝሰምዐት መኣዛ እውን ከምኡ ኣኽመስመሰት። ዓሽ፣ እንኳዕ ጥራይ ተተሓዘ እምበር ሰመረስ ክሓዊ እዩ ደሓን። በለት ክልቲአን ኣእዳዋ ዓሚኻ ካብ ሰዲኣ ብምትንሳእ ዓው ኢላ ክትዕልል ቁሩብ እዩ ተሪፍዋ። ምኽንያቱ እቲ ብቕድሚኡ ምስ ኣቶ ቐላትን ክልተ ወተሃደራትን ሓቢራ ብተንኮል ዘዳለወቶ መጻወድያ ንወዲ ረዛን ኣብ ምሓዝ ስለ ዘይተዓወተት ብልቢ ጒሃ ኣሕ ክትብል እያ ኣምስያ ነይራ። እቲ ብድሮኡ ዝፈሸለ መደባ ብኻልኦት ስለ ዝተዓወተ ግን ዋይ፣ ተመስገን፣ ተመስገን። በለት። እታ ብንግኡ ተንሲኣ ነቲ ብደምን ፈርስን ተጸያይቑ ዝነበረ መኸስተን ኣባጊዕን ኣጣልን ሓጺባ ካንሸሎ ትኹስር ዝነበረት ደሃብ ናብቲ ብሃንደበት ዝተዃሕኩሐ ማዕጾ ገጻ እናጠመተት፣ ዋ፣ መን ደኣሉ ኣውደ ኣመት ምድሪ ብንግኡ ዝኹሕኩሕ? መን ኢኻ? በለት። ኣነ ኢሉ መለሰ ኩራራ ካብ ደገ። ክሳዕ ሕጂ ደቂሱ ኣሎ ማለት ድዩ ባዕሉ ዘይከፍተ እንዳ? ወዲ ረዛንን ድቃስን መቸም ባዕ ብምባል ኣጉረምረመ ኩራራ። ዋ፣ በስመ ኣብ። በለት ደሃብ ማዕጾ ካንሸሎ ከፊታ ምስ ተቐልቀለት፣ ጸለሎ ዝመስል መንእሰይ ኣብቲ ማዕጾ ተደጊፉ ስለ ዝጸንሓ። እቲ ብንግሁ ተኣሲሩ ዘርፈደ ገጻ ገና ብጽውብ እዩ ነይሩ። ምስ ጸሃይነሽ ብድርኡ ሓደን ክልተን ስለ ዝተባህላ ኮርያ ሓዲራ። ሙሉእ ለይቲ ብኡ ክትሓስብ ሰለም ዘይምባላ እውን ንኹራኣ ተደራቢ ኮይንዋ ነበረ። ሰላም ዝሓፍተይ፣ ከመይ ሓዲርኪ? ርሑስ ኣውደ ኣመትካ። በለ ኩራራ ሪኣቶ ምስንባዳ ስለ ዘሕረቖ ገጹ እስር ኣቢሉ። ደሃብ እውን ነተን ክዛረብ ከሎ ከም በርቂ በለጭ ኢለን ዝጠፍኣ ጸዓዱ ኣስናኑ ሪኣ። ዋይ፣ ሰብ እባ እዩ። ብምባል፣ እንታይ ክሰምዓካ ዝሓወይ? ደሓን ዲኻ? በለቶ ገጻ ጸዊጋ። ኩራራ እውን ኩነታታ ርእዩ፣ ንወዲ ረዛን ደልየ ነይረ፣ በላ ኣዒንቱ ኣፍጢጡ ብምጥማት። ማቴዎስ የለን። በለቶ ደሃብ ወዲ ረዛን ብረዘነት ክጽዋዕ ኣይትፈቱን እያ። ናበይ ደኣ ኸይዱ? ኣብ ገዛ ክጽበየካ እየ እንዲ ኢሉኒ። እሞ ኣብ ገዛ ኣይሓደረን፣ የለን። ህዋ፣ ኣበይ ደኣ ሓዲሩ? እንድዒ፣ ኣይፈለጥኩን። ተገንጪራ መለሰትሉ። ህዋ፣ ደሓን ደኣ እዛ ጓል ደኣ ክንድዚ ገርጨርጨር ትብል? ምስ ረዘነት ሓዲሩ ማለት ድዩ ደኣ ወዲ ረዛን ከ ደኣ ኣብ ገዝኡ ዘይሓደረ? ኢሉ ሓሰበ ኩራራ። ደሃብ ማዕጾ ክትዓጽዎ ምስ ደለየት ከኣ፣ ባእ፣ ጽንሒ እባ! በላ ኩራራ ቀልጢፉ ነቲ ማዕጾ ከይዕጾ እናደፍአ። ኣብ ስራሕ እኳ እየ ዘለኹ። ዋ። በለቶ ደሃብ ነቲ ብጸጋማይ ኢዳ ዓቲራቶ ዝነበረት መኾስተር ናብ የማናይ ኢዳ እናኣሰጋገረት። ትማሊ ምሸት ከ መጺኡ ዶ ነይሩ? ሕቶኡ ቀጸለ ኩራራ። ኣይመጸን፣ ኣይመጸን። ትማሊ ምሸት ክዳኑ ክቕይር ኣይመጸን? እዋ፣ ኣይመጸን ምሽ ይብለካ ኣለኹ። ትማሊ ጠቕላላ ናብዚ ገዛ ኣይመጸን። በለቶ ደሃብ ዓው ኢላ። ሽት! መሲገንኦ ኣለዋ ማለት እኮ እዩ። ደቂ እዛ ጉማማ! በለ ኩራራ የማናይ ኢዱ ዓሚኹ ናብ ጸጋማይ ከብዲ ኢዱ እናሃረመ። ምኽንያቱ ንሱ ካብ ወዲ ረዛን ተፈልዩ ናብ እንዳ በጠበጥ ምስ ከደ፣ ማማ ብርኽቲ ንወዲ ረዛን ዝደለዩ ህዝባዊ ድሕንነት ናብ ገዛኣ መጺኦም ከም ዝነበሩ ስለ ዝሓበረቶ፣ ናብ ረዘነት ክኸይድ ከሎ ደኣ ከየርክብዎ እናበለ ሰለም ከየበለ እዩ ሓዲሩ። እ? በለት ደሃብ ዘረብኡ ስለ ዘይተረድኣ። ተኣሲሩ ኣሎ ማለት እዩ፣ ምስ በላ ግን፣ እዋ፣ እንታይ ገይሩ? ኢላ ብስንባደ ካብቲ ካንሸሎ ንደገ ወጸት። መን እዩ ኣሲርዎ ኸ? ድማ በለቶ ከይተረድኣ ዓው ኢላ። ኣይፈለጥኩን። እዋ፣ እንታይ ፈለጥኩን ደኣ? ተኣሲሩ ምሽ ትብል ኣለኻ? ተኣሲሩ ኸይከውን እየ ዝብል ዘለኹ። እሞ እንታይ ገይሩ ተኣሲሩ ብለካ ኣለኹ? እንዴ፣ ክልተ ህዝባዊ ድሕነት ይደልይዎ ከም ዝነበሩ ማማ ብርኽቲ ትማሊ ምሸት ነጊራትኒ ነይራ። መን እያ ማማ ብርኽቲ ኸ? ሓንቲ ኣዴና ኣላ ኣብቲ ኪዳነ ምህረት። እውይ፣ እዞም ኣብዚ ገዛና ዘምሰዩ እውን ንዕኡ ይጽበዩ ነይሮም ማለት እዩ። በለት ደሃብ ሽዑ ብሃንደበት። ናብዚ ኸኣ መጺኦም ነይሮም? ሓተተ ኩራራ እውን ስምብድ ኢሉ። እወ፣ ክሳዕ ድኳን ክንዓጹ ኢና ኢልና ንሰጎም ኣብዚ ኮፍ ኢሎም ክጽበዩ ኣምስዮም። ሰዓት ክንደይ ነይሩ? ወይ፣ ሰዓት 8 ኣቢሉ ኸውን። በቃ እሞ፣ ረኺቦሞ ኣለዉ ማለት እዩ። ንሱ እውን ሰዓት 8 እዩ ንገዛይ ክኸይድ ኢሉ ካባና ተፈልዩ። ዓኽ፣ ባዕ! እወ ኣነ ሓወይ፣ እሞ ኣበይ ደኣ ኣሲሮሞ ኣለዉ? ሓተተት ደሃብ። እንድዒ፣ ኣብዚ ጥቓኹም ቀዳማይ ፖሊስ ጣብያ ዶ ኣሲሮሞ ህልው? ሓተታ ኩራራ ተመሊሱ። እዋ፣ እንታይ እዩ ገይሩ ኸ? ተባኢሱ ድዩ? ሓተተት ደሃብ። ኩራራ ግን መልሲ ከይሃባ፣ ደቂ እዛ ገለ ኣውደ ዓመት ምድሪ ሰጂኖኖ ማለት ድዩ? ባዕ! ኢሉ እናተጻረፈ ምስ ተበገሰ፣ ቀልጢፋ ብኽዳኑ ስሒባ ደው ኣበለቶ ደሃብ። እዋ፣ ናበይ ኢኻ ደኣ? እስከ ሓንሳእ ጽናሕ ንጸሃይ ነሸይ ክነግራ ወደይ። ገለ ትፈልጦም ሰባት እንተለዋስ ክትዛረበሉ እንታይ ደኣ እሞ? ኢላቶ መልሱ ከይተጸበየት ብጉያ ንውሽጢ ኣተወት ደሃብ። ናብታ ኣብ ሳሎን ኮፍ ኢላ ነታ ቤትሮታትን ኣርማድዮ ነጋጊፋ ኣብ ምድሪ ቤት ሰቲ ትንስንስ ዝነበረት ኣልማዝ፣ እቲኣ ጽቡቕ ጌርኪ ደረስክያን ርኢኺ? በዚኣ ረሳሓት ትረኣየኒ ኣላ። ኦይ፣ በዚኣ እውን ረሲዕኪ ኣለኺ። እናበለት ክትሕብራ ዝጸንሐት ጸሃይነሽ ዘሊላ ህሩግ በለታ። ኢቲ፣ ዋ፣ ደሓን ዲኺ? ካንሸሎ ጸራሪኺ ወዲእኪ ዲኺ? በለታ ጸሃይነሽ ኣመጻጽኣ ደሃብ ኣሰንቢድዋ። ኣይወዳእኩን። ዋ፣ እሞ እንታይ ደኣ ትገብሪ መጺእኺ? እዋይ፣ ማቴዎስ እንድዩ ተኣሲሩ እቲ ጸሃይነሸይ? ዋ፣ እንታይ ገይሩ? እንድዒ? ዋ፣ መን ነጊርኪ ደኣ ከም ዝተኣሰረ? ዋ፣ ኣነ ኣበይ ኢኸ ተኣሲሩ ጓለይ? ሓተተት ጸሃይነሽ እውን ስምብድ ኢላ። ሓደ ዓርኩ ነጊሩኒ። ኣበይ ኣሎ ዓርኩ እስከ? ኣብ ደገ ኣሎ። ኣበይ ከም ዝተኣስረ ግን ኣይፈለጠን። በሊ ሃቢ እስከ እታ ቴሌፎን ኣቐብልኒ፣ ደዋዊለ ክሓትት ጓለይ። ኪዲ ነቲ ዓርኩኻ እቶ ገዛ በልዮ። በለታ ጸሃይነሽ ናብታ ኣብታ ኣልማዝ ትነጋግፎ ዝነበረት ከብሒ ተሰቒላ ዝነበረት ቴሌፎን እናኣመልከተት። ደሃብ ቴሌፎን ምስ ኣቐበለታ ብጉያ ናብ ኩራራ ተመልሰት። ንዓ እቶ መን ሽምካ? በለቶ ነቲ ብተስፋ ክጽበ ዝጸንሐ ኩራራ። ደሃብን ኩራራን ተመራሪሖም ናብቲ ጸሃይነሽ ዝነበረቶ ሳሎን ኣተዉ። ንዓ በዚ ኮፍ በል ዝሓወይ። በለቶ ጸሃይነሽ ነቲ ሰላም ኢሉ ዝኣተወ ኩራራ ካብ ጽፍሪ እግሩ ክሳብ ጸጉሪ ርእሱ ትኩር ኢላ እናጠመተት። እቲ ኣብ ኣፍንጨን ተቐራሪፈን ዝጻዕደዋ ጫማ ኣባጦር ወድዩ ኣብ ነብሱ ሸጥ ዝበለት ጸላም ስረ ምስ ሓንቲ ረቃቕ ኳሌታ ብርስሓት ጸለሎ ዝመሰለ ጻዕዳ ካምቻ ለቢሱ ሰላሕ እናበለ ነብሱ ኣሲሩ ናብ ውሽጢ ዝኣተወ ኩራራ ኣብቲ ዝሓበረቶ ንምርኣዩ ጥራይ ዘብህግ ውቁብን ጽሩይን ሳሎን ኮፍ ንኽብል ተሰኪፉ ኣብቲ መንደቕ ተጸጊዑ ደው በለ እሞ ኩነታቱ ተገንዚባ ጸሃይነሽ፣ ኮፍ በል ደሓን ዝሓወይ። በለቶ። ሕራይ ብምባል ኩራራ ኣብቲ ዝሓበረቶ ሳሎን ብሓደ ወሰን ጽግዕ ኢሉ ኮፍ በለ። ሓንሳብ ኣጻርዮም ክሳዕ ዝድውሉለይ ክትጽበ ኢኻ። ሰባት ደሃዩ ከጣይቑ ነጊረዮም ኣለኹ እንዶ? በለቶ እንደገና ዓይኒ ዓይኑ እናጠመተት ጸሃይነሽ። ሕራይ ጠዋሊ በለ ኩራራ ከም ሕፍር ኢሉ። ቁርሲ ግበሩሉ እስከ ደሃብ። በለት ጸሃይነሽ ሽዑ ዓው ኢላ። ክሳዕ እታ ትጽበያ ዝነበረት ቴሌፎን ጭር ኢላ ትገላግሎ ኸኣ ዝተፈላለየ ሕቶታት እናምጸት ክትምርምሮ ጸንሐት ጸሃይነሽ ንኹራራ። እታ ብሓባር ብሃንቀውታ ክጽበይዋ ጸንሑ ቴሌፎን ምስ በለት ግን ልዕሊ ኩለን ኩራራ ሰንበደን ፈርሀን። ኩራራ ሓንሳብ ናብ ጸሃይነሽ ሓንሳብ ድማ ናብታ ኣብ መንጽሩ ቡን ተፍልሕ ዝነበረት ኣልማዝ እናጠመተ ቀባሕባሕ ጥራይ በለ። ኣብ መንጎ ደሃብ ስልሲ እንቃቑሖን ክልተ ባኒ እንዳ ኣልፋን ሒዛ መጽያ። ረስ በል። ብምባል ኣብ ቅድሚኡ ቀረበትሉ እሞ ደሃይ ወዲ ረዛን ክትሰምዕ ናብታ ቴሌፎን ትዛረብ ዝነበረት ጸሃይነሽ ገጻ ኣዒንታ ኣፍጢጣ ኣእዛና ጸለወት። ሄሎ የኔ ቆንጆ፣ ረኺብካዮ ዶ? በለት ጸሃይነሽ ለዓት ቴሌፎን ኣልዒላ ኣብ እዝና ምስ ኣጸግዓታ። ኣበይ ተኣሲሩ ኣሎ ደኣ ኢሎምኻ? ኣብ 91ኛ ፖሊስ ጣብያ? ኦ፣ ብምንታይ ኢኸ ተኣሲሩ? ኣሃ፣ ሕራይ። እሞ ኣውደ ኣመት ስለ ዝኾነስ እንጀራ ከነብጽሓሉ ምዃንና በል ሓብሮም። ምእታው መታን ከይከልኡና የኔ ውብ። ሕራይ እሺ። ኣመሰግንሃለሁ። ፋዱስ ምሳሕ ክጽበየካ እየ፣ ከይትድንጉየኒ። እሺ፣ እሺ። ቻው የኔ ቆንጆ። ኢላ በዓል ኩራራ ብንጹር ክርድእዎ ዘይከኣሉ ዝርርብ ኣካይዳ ቴሌፎን ዓጸወት ጸሃይነሽ። መን እዩ ሞ ሽምካ? በለቶ ሽዑ ነቲ ብሃንቀውታ ክጽበያ ጸንሐ ኩራራ። ነጋ እየ ዝበሃል። በለ ኩራራ ከም ሕፍር ኢሉ። ጽቡቕ ነጋ፣ ብላዕ በል። ማቴዎስ ኣብዚ 1ኛ ፖሊስ ጣብያ እዩ ተኣሲሩ ዘሎ ኢልዎ። ምኽንያት መእሰሪኡ ንግዜኡ ኣይፈለጦን። ምሻሎ ደሓን ግን ጸገም ኣይኮነን። ሎሚ ቀዳመ ሰንበት ስለ ዝኾነ ሰብ የለን። ሶኒ ንጎ ከይዱ ኸኣ ክሓተሉ እዩ። ሕጂ ግን ምሳሕ ክንሰርሕ እሞ ምስ ደሃብ ከይድኩም ከተብጽሑሉ ኢኹም፣ ሕራይ? በለቶ። ሕራይ እሺ፣ የቐንየለይ ከኣ። በለ ኩራራ ፍሽኽታ ኣሰንዩ። ብውሽጢ ልቡ በቲ ዝወሰደቶ ስጉምቲ ንጸሃይነሽ እናኣድነቐ። ብቴሌፎን እሱር ኣበይ ከም ዘሎ ዝፈልጣ ኤርትራውያን ደቂ ኣንስትዮ ከ ኣለዋና እየን? ባዕ! ድማ በለ ብልቡ ተደኒቑ። ኩራራ ፈለማ ንወዲ ረዛን ብባእሲ እዩ ኣብ እንዳ በጠበጥ ተላልይዎ። ክልቲኦም ጎኒ ንጎኒ ኮፍ ኢሎም መመለሊኾም ዓቲሮም እናሰተዩ ከለዉ፣ ኩራራ ካብ ኮፍ መበሊኡ ፍንትት ኢሉ ሰብ ኮፍ ከብል ንወዲ ረዛን ስለ ዝጎነጾ፣ እታ ወዲ ረዛን ብጸጋማይ ኢዱ ዓቲርዋ ዝነበረ ስዋ ዝመልአት መለሊኹ በጨቕ ኢላ ኣብ ክዳኑ ተደፍአት እሞ፣ በዚ ሓሪቑ፣ "ቀስ ዘይትብላ እታ ሰሓበይ፣ ስዋና እኮ ኺዕኻልና" ምስ በሎ ተገንጭሩ፣ "ሶሪ፣ ኣይረኣኹኻን" በሎ ኩራራ እውን ጽውግ ኢሉ። "ዓይንኻ እሞ ዘይትርኢ" ኢሉ ኢዱ ደርበየሉ ወዲ ረዛን ጸዋግ ገጽ ኩራራ ርእዩ መሊሱ ስለ ዝሓረቐ፣ "ህዋእ፣ እንታይ ኢኻ እሞ ደሊኻ ሕጂ?" በለ ኩራራ ሽዑ ዓው ኢሉ። "እንታይ ዲኻ ክደሊ ዳ?" መለሰ ወዲ ረዛን እውን ተገንጭሩ። "ንመን ዲኻ ኢኻ? ንዓናይ እስከ ደገ ውጻእ!" ኢሉ ብድድ በለ ኩራራ ብሃንደበት። እቲ ጉብዝናኡን ጉጅልኡን ኣሚኑ መን ከማይ ዝብል ዝነበረ ወዲ ረዛን እውን ካብ ኮፍ መበሊኡ በተግ ኢሉ ብምትንሳእ ቀዲምዎ ክበኣስ ንደገ ወጸ። ኩራራን ወዲ ረዛንን ኣብ ደገ ወጺኦም ብዘለዎም ሓይሊ ሓነግነግ ተባሃሃሉ። ኣደይ ብርኽቲ ትርከቦም ብዙሓት መንእሰያት ከተዓርቕዎም እንተበሉ ስለ ዝኣበይዎም ብዘይ ገላጋላይ ንፍርቂ ሰዓት ተባእሱ። ወዲ ረዛን ግን ኣጸቢቑ ብስፖርት ዘይተሃንጸን ዘይሰወደን ስለ ዝነበረ ኸኣ ንኹራራ ብቐሊሉ ክስዕሮ ኣይከኣለን። ኣብ መወዳእታ ኸኣ ክልቲኦም ሓይሎም ወዲኦም ብድኻም ዘፍ ኢሎም ኣብ ዋደቐ ኣድገ በቕሊ ወደቑ እሞ ተሓቋቒፎም ኣብ መሬት ጠንቀላላዕ በሉ። ገጽ ንገጽ እናተጠማመቱ ንቑሩብ ደቓይቕ ምስ ኣዕረፉ ኸኣ ተደጋጊፎም ብምትንሳእ ባእሶም ኣቋሪጾም ተመራሪሖም ብመንጎቶም ከቢቦሞም ዝነበሩ ሓለፍቲ መገድን መሳቲቶምን ሓሊፎም ናብ ገዛ ብምእታው እንደገና ፊት ንፊት ኮፍ ኢሎም መስተኦም ቀጸሉ። ካብታ ዕለት እቲኣ ጀሚሮም ድማ እዮም መሙን ማለት ትኽትንፋስ ኣዕሩኽ ኮይኖም ንነዊሕ ግዜ ብፍቕሪ ዝተጓዕዙ። ዕርክነቶም ፍቕርን ምክብባርን ዝመልኦ ድልዱል ሰረት እዩ ኣንጺፉ። ኣብ ዝኾነ ቦታን ግዜን እውን ይተሓጋገዙን ይዘራረዩን ነበሩ። ሻውላይ ዝያዳ ሓድሽ ዓዲ፣ ሰብ ትሰርሕ ማሽን ማእከል ቦታ ንግዲ። ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝፈሰሶ ዓውዲ። ብስደት ዝመጹ ኣርሒቖም መንገዲ፣ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ፣ ለለይለላይ፣ ለይለላይ። ብቓላት ዘይግለጽ ላዛ መቐረትኪ፣ ኮበጃ ኣዝማሪኖ ንቕሓት ህያብኪ። ማዓስከር ወዲኒ ሽጣራ ናጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ካብ ልዑል መኮንን ክሳብ ሳንታ ኣና፣ ሓራሙ ክንድውር ከተማ ወሪድና፣ ፍቕሪ ከስተማቕር ህይወት ንእስነትና፣ ምሩጻት ኣዋልድ ክንጠብስ ኣርጊጽና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና።